قلت لها مناتو أنا ولا معك سنين سوتي يتحازو ويكا مسناي فاميلي ويتفضل عرفت كلنا نهمنا وحدت بجمهور حزبنا عبيت عبستت عدل تدكنا كان خعبت فلتت كانت يدينا نوران ممكان انت بكيسا نغلو تعقف كتسقن كتك كسانا نعلوف ما انت بكيسا نغلو تعقف بغلتو كله قصاته كمنا يا دماته نغلو تترنا كتاته هايتا ولدونا أما تنساته حلنا نكتو سلام كبرى تعذبتي بتقاطعة المدى محسن لو كان لا يكفال مدى بحزنكم قريبنا لنا لو مقاشانا كم تدمد ممر تصفهم قاربنا عفتي مودا تاقليك نبرنا حتى من حتى متعويقن ممر تصفهم كم تدمد كلا نفسها خطرنا لك تفك قرب بالحسرة بالنسبة كبرتي هبلي أمان حوي حجكوا تلالي من اللو يبل مخنياتو خلا يكفال سلازغونه حتى زبلغن سمي تسفا مهرت قبر مدهن تسفومي بحال تقازق خاطري واللهم شما بحقوي سو تسفا مهرت قبر مدهن تقازقي بزنا يزعد خامستر تقازقي مالتي بزحات كي تقاقيو دكتور لكم كي تسوعني ازي انا دكتور لمنشك متصحافي كاب انجلش ناب تقرينيا ترجميا سازي انا ناتي ترى مترقوام ترحه بحفشو أب مصحفتي كلتا مصحف قدم حجي وصيا نيره زي أساسيتي ترجمة أب ميلا عوت أكاديمي خاني وي مأكل سلطنة ميلا عوت كم أكاد سرحن مسرات ممهرن كويني يسرح مالتي أب ريفيجي كونسل كأنن الزحلة في 18 عامات باستفالة لصفحتات سريحة I think حتى زبالة بزعباي زين يا أخلا يمثلني يغني لي كبرت حوالي بمرتسهم عبتقول أتا حتى قالت دبرنا ني نمشيك بروتوكول نوصل كله كله كوزوم زي ولو نجارات على ودو إدنا حاسين يرنا من البعض نزيع أي ملسكان يركم ونزيع أخذ من السامو شو أنا تخلف التهران بو دكتور نمنشك زبلو ايه كله كهب سلازي كله تي اب زي زغرب كم ناتي كقرب يبلون كم ناي دكتور نمنشك كله تكريديت وستوان السميم نعم نسم بزبلو مسرت كاني ابزح تربي له نشتي مقلات كهب مالتي هو برقت قلعو ناي نمنشك بروتوكول ندا تدقمو خلو ويعبيتي يكونوا قلعو مالتي ኣብቲ ናቱ ናይቲ ፕሮቶኮል ውፅኢታውነት እንቅፋታት ክገብሩ ዝኽእሉ ኢንተርፌር ዝገብሩ ወይ ከዓኒ ኢድ ዘተኣታትው ምትእትታው ዝገብሩ ፍርያታት ኣለዉ እዚኦም ከዓኒ መብዝሕትኡ ግዜ ንኣብነት ፀቢቕና ብዕምቆት ገሊፅናዮ ዝነበርና እቶም ዘይቲ ዓይነታት ኣለዉ ውጉዛት ዘይትታት ኣለዉ ውጉዛት ዘይትታት ክንብል ከለና ዝያዳ ረኽሲ ኣብ ሓንጎል ዘተባብዑ ዓይነት ዘይትታት ኣብቲኡ ከምኡ እዋን ክውገዱ ኣለዎም እዚኣ ዕሚቑና ርኢናያ ስለ ዝኾና ብሓፂሩ ክሪኣ ካልእ ሳፕሊመንት ዝበሃል ንኣብነት ከምዚ ቪታሚን ዲ ካብ ፀሓይን ካብ ቆፅለዋይ ኣሕምልትን ንረኽቦ እንድሕር ኮይና መተካእታ ከዓኒ ብመልክዕ ከኒና ክንወስድ ንኽእል ኢና ቪታሚን ሲ بملكب سيترس فريتس كم زي كم بعلى رانشن لمين نرخبون دحر كوينا بخنينا ملكع كأخن وستو نخيلينا
ካልኦት ውን ዝተፈላለዩ ሚነራላት ቪታሚናት ካልኦትን ከምኡ መልክዕ ትወስድ ኢኻ እጂ ዶክተር ነመንቸክ እንታይ እዮም ዝብሉና እዞም ተወሰኽቲ መግብታት ዝበሃሉ ዋላ እቲኦም ናይ ነመንቸክ ፕሮቶኮል ውን ተወሰኽቲ መግብታት እንዲዮም እዞም ተወሰኽቲ መግብታት እዚኣቶም ፅሬቶም ብቕዓቶም ማለት እዩ ዘይተሓለወ ክኸውን ይኽእል ብዝኾነ ብዝተፈላለየ ምኽንያታት ስለዚ ብዝተኻእለ መጠን ተወሰኽቲ ነገራት ዋላ ከም ኣብ ልዕሊ እቲ ከም በዓል ቪታሚን ዲ ድዩ ሚነራላት ድዩ ገለ ዲ ተወሳኺ እንተዘይተወሰደ ይምረፅ ይብሉ ማለት እዩ ይኹን ዳ እምበር ሕጂ ኣብ ሕብረተሰብና ብጣዕሚ ተባራሪ ሓበሬታ ክኸይድ ዝሪኦ ዘለኹ ከምዚ ክውሰዱ ዝግብኦም ንኣብነት ብሓኪም ንዝእዘዙ ነገራት ከም በዓል ቪታሚን ዲ ከም ዝኽልክሉ ገይሮም እዮም ሰባት ዝወስድዎ ዶክተር ነመንቸክ ብሓኪም ንዝተኣዘዙ እሞቶም ቆልዑ ርኡይ ዝኾነ ናይ ቪታሚን ዋሕዲ ወይ ናይ ሚነራላት ዋሕዲ እንድሕር ኣለዎም ኮይኑ እሞ ክወስዱ ኣለዎም እንድሕር ኮይኑ ብዶክተር ዝተኣዘዘሎም እንድሕር ኮይኑ ክወስዱ ኣለዎም ዋላ እንድሕሪ እንተገደደ ዋላ ነቲ ናይ ነመንቸክ ፕሮቶኮል ንዝተወሰነ ግዜ ንዓን ክሳብ ዝውድእ እወን ጠጠው ኣቢልካ ድሓር ነቲ ናይ ነመንቸክ ፕሮቶኮል ክትምለሶ ትኽእል ኢኻ ነቲ ብዶክተር ዝእዘዝ ነገር ኣብ ዋጋ ዕዳጋ ዝእቱ ኣይኮነን ኣብ ዋጋ ዕዳጋ ዝእቱ ኣይኮነን ክውሰድ ኣለዎ ስለዚ ንኩሉ ህዝቢ ደጋጊመ ክብላ ዝደሊ እታ ዶክተር ነመንቸክ ዝብልዋ ዘለውን እቲ ኣብ ውሽጢ ሕብረተሰብና ዘሎ ተባራሪ ዘረባን እንታይ ሓንካስ ዘውሬስ ፈረሰኛ ናይ መልሶ ዝበሃል ምሻሎ ከይዱ በቃ ብጣዕሚ ካብ ዶክተር ነመንቸክ ዘይበልዎ እቶም ዶክተር ነመንቸክ ደኣ እቲ ዶክተር ነመንቸክ ደኣ እዚ ቪታሚን ዲ ኣይውሰዱ እንዲ ዝብል ገለ ዝበሃል ሞኒ ሽዑ በቃ ከምዚ ቪታሚን ዲ ከዓ ናይ መጨረሻ ነገር ጌርና ንወስዶ ማለት እዩ ሓደ ከም ዝውሰዱ ነገራት ንኣብነት ቪታሚን ሲ እንድሕር ውሒድዎም ኣሎ ኮይኑ ቪታሚን ሲ ዝህቡና መግብታት ክንወስድ ንኽእል ኢና ቪታሚን ዲ እንድሕር ዋሕዲ ኣለና ኮይኑ ቪታሚን ዲ ካብ ካልእ መንገድታት ክንረኽበሉ ንኽእል መንገዲ ካብ ከኒና ወፅእ እውን ክንረክብ ንኽእል ኢና ሚነራልስ እውን ከምኡ ማለት እዩ ስለዚ እንተተኻኢሉ በቲ ናቹራል በቲ ኣነባብራና ብዝተመጣጠነ መግቢ ካብቲ ክንረኽቦ ዘዝግባእና ነገር ብኡ እንዳገበርና ከም ዝረኽቦ ክግበር ይከኣል እዩ እንተዘይተኻኢሉ ንኣብነት ኣብ ዝቐረባ ግዜ ኣነ በቃ ክሳብ ኩሉ መለጋግበይ ክሳብ ዝሕምመንሲ ቃንዛ ክሳብ ዝስማዓኒ ናይ ቪታሚን ዲ ዋሕዲ ነይሩኒ ሽዑ ኣብ ሕክምና ምስ ከድኩ ነብሰይ ጠርጢረ ኣለኹ ድኻ ምስማዕካ ዲ ከም ዝኾነካ ዲ ገለ ኢሎም ኖ ኣነ ይስማዓኒ ኣሎ ቪታሚን ዲ ዋሕዲ ኣለኒ ኢለዮም ድሓረይ ሂቦምኒ ማለት እዩ መርመራ ገይሮምለይ ሲግኒፊካንት ለው ተባሂለ ሲግኒፊካንት ለው ማለት ማራ ትሑት ቪታሚን ዲ ለካ ተባሂለ ንሽድሽተ ሰሙን ከኒና ወሲደ ከምዚ ሳፕልመንት ወሲደ ማለት እዩ ንሽድሽተ ሰሙን ድሕሪ ሽድሽተ ሰሙን ግን ናብ ኖርማል ተመሊሰ በደሊኻ ሓንቲ ደቀቕቲ ንመዓልቲ ዝውሰዳ ብጣዕሚ ንእሽተይ ዓቐን ዘለወን ውሰድ ተባሂለ ማለት እዩ ሕጂ ሽድሽተ ሰሙን ዋላቶም ሲግኒፊካንት ለው ተባሂሎም ዝፀንሑ ቆልዑሲ ሽድሽተ ሰሙን እዮም ማክሲመም ዘድልዮም ተን ዝበርትዐ ዓቐን ክወስዱ ማለት እዩ ሽድሽተ ሰሙን ከዓ ዋላስ ክተቋርፆ ትኽእል ኢኻ ነቲ ቪታሚን ነቲ ናይ ነመንቸክ ፕሮቶኮል እንታይ እየ ዝብል ዘለኹ ግን ዶክተር ነመንቸክ ኣቋርፁን ኣይብልን እንታይ ይብለካ እዩ እንተ ከምዚ ኮይኑ ተቋርፅ ትኽእሉ ኢኹም ግን ብሓኪም ዝእዘዞም እንድሕር ኮይኑ ክወስዱ ኣለዎም ቪታሚን ዲ ስለዚ እዚኦም እቶም ኣገደስቲ ማለት እዩ ብድሕሪኡ እዚ ፕሪባዮቲክስን ፕሮባዮቲክስን ይወስዱ እንድሕር ኣለዉ ኮይኖም እቲ ሓዲኡ ክወስዱ የብሎምን ወይ ፕሪባዮቲክስ ክወስዱ ኣለዎም ወይ ፕሮባዮቲክስ ክወስዱ ኣለዎም ማለት እዩ እንታይ ማለት እዩ ኣብ ከምኡ ኩነታት ኣብ ናይ ነመንቸክ ፕሮቶኮል እንድሕር ኣለዉ ኮይኖም ከምኡ ይኸውን ማለት እዩ እቲ ካልእ ተወሰኽቲ
كم زبالكو مينرال فيتامين دي قال ندحر كوينو نساتهم كلاتهم كأني كقارصو علوهم بزتخاله متن دكتور نمنشك بزح اندا صبو اندا سرحه خيد مستنحه بروتوكول እዞም ተወሰኽቲ ነገራት እንድሕር ኣእቲኻሉ ብቕዓቶም ዘይጥዑይ ስለ ዝኾነ ክቋረፅ ይኽእል እዩ ከመይ ብቕዓቶም ዘይጥዑይ ዝኸውን ማለት ንእሽተይ ንዓ ኣግልፅ ከብል ኣይደሊ ማለስ ምስ ሓደ ሰብ ይዕልል ነይረ ኣብ እንዳ ባኒ ዝስርሖ ቦታ ይሰርሕ ኣዝዩ ዓብይ ፋብሪካ ኣብ እንዳ ባኒ ይሰርሕ ሕጂ እዚ ጸሊም ዝመስል ብራውን ንብሎ حنباشا باني مشالو استفاد بحبر زلو بان لو ايه حجت صعدا بان لو براون كان تصلم زبله الله مالتي ناب قيح غيد زبله حجي كل كوينا غزينا نبلع نتعنا صبقي قال تباهي يتو سر حساب انتي اللي علني ابريم زغبرو لين كلتي صعدا باني حبري انا نبلع هذا سبب ان دا صبا سرح قدم يعلنني صبا خيتستي بقى صبا خيتستي ناي فابريكا ناي صبا يسرح بطعمي يرسح بطعمي خا بقى نعو او اخون كان اندحريهم بقى بطعمي امزسكحكو هذا سبب بقدام يعلنني رو ناي حبشا طاف ينفي قال حارج قالينا معات حاسخا نعونا فينا اين نسدوين ماشي So اتي برودكت اتي تعشقو زمت برودكت كله بطعمي بزح صقمات አለው እጂ بخوم يوم دكتور نمنشك نابنت ኢኒሊን ኢልና በቀዳማ ይጣይስና መወዳእታ ዘይብሉ ፍርያት አለው ንሶም ግን ካብ ሓንቲ ቦታ ጥራሕ ግዝኦም ዝብሉ ኦሊቭ ኦይል ናይ ዘይቲ አውሊዕ ተባሂሉ ካብ ሓንቲ ጥራሕም ዝብሉ ወይ ከዓ ካብታናቶ ንምንታይ ከምኡ ኮይኑ እንድሕሪልኩምኒ በቃ ኣይተኣምኖን ይኻቲ ፍርያት ኣብ ደገ ዘሎ ከምዚ ናይዚ ናይ ጻዕዳ ባንን ጸሊም ባንን ኮይኑ ዝመጸካ መጨረሻው ግን ሕብሪ እትዮም ጥራሕ ከምኡ ገይሮም ዝሸጥልና ዘለው ዘደናግሩና ዘለው ማለት እዩ ሶ እዚ ኩሉ እዚ ስለ ዘሎ ብትዕዳጋ ዓለም ቀዳማይ ምስ ሓደ ናይ ታክሲ ድራይቨር ተሰቂለ ኸይድ ነይረሲ ማይለጅ ነዘን መካይንስ ከኣምነ ንኽእል ዶ ኢለ ኖ ብውሽጢ ይቕይርዎ እዮም እቲ ማይለጅ ስለዚ 30,000 ዝኸደት 40,000 ዝኸደት ክትብል ትኽእል ኢኻ ግን 300 ኣኺዶም ድሕሪት ዝመለስ ወቅት ከውን ትኽእል እያ ስለዚ ብጣዕሚ ጥንቃቐ የድልየካ እዩ ስለዚ ኣብ ደገ ኣዝዩ ብዙሕ ምጥፍፋእ ስለ ዘሎ ነዞም ፕሮዳክት እዚኣቶም ከዓኒ ኣዝና ክንጥንቀቐሎም ኣለና እቲ ዶክተር ነመንቸክ ዝብልዎ ማለት እዩ ኣነ ከዓኒ ኦፍ ኮርስ ከም ዝተርጎምኮ ንዑን ከም ዝተረዳእኽዎን ከምኡ ክኸውን ዘለዎ ማለት እዩ ኦኬ صبغ قال الساقل يسخلنا تصوم حونا من البات توسخ نحرا لك ابز عرفت كنت وسخ تغلي خجل في اللي قلت انا تخل منه يزو بريبيو بارتسكن بروباتسكن داخل يالو اوكي prebiotics and probiotics زغرمكا اب سبيلي ناي حنتي ان اون في اللي ينزلون بملئتا تتصحف كلا انتيا prebiotics PRE probiotics كاني PRO so بدعمي اتدناغر طبق غيرخ قلص خاني دس يبلني مالتي prebiotics زبال اتي بقداماي زغلص كو اب معنطا قفيح معنطا خنبرو زغبኦም ናብ ቀጢን መዓንጣ ደይቦም ንዝተፋረዩ ባክቴሪያ ندحريت ناب قفيح معنت أنا خملسو نوصدو حارج prebiotics تباهيلو يفلت نسوخ أني بخالق قال ويكا بخالق أتصواوعة اتي إنيلين اندابلكو زقال صوزنبور إنيلين prebiotics تباهيلو يفلت prebiotics تباهيلو يفلت نسيخا اتحارج كوسدوو زلوو عقن كألات prebiotics تا probiotics كاني نابنت رجو أوسد ويكا برح يا رجو يكون برح ما تسيت نجارمش ولا رجو ولا برح ما تسيت نجاريسو
ዘምፅፆ ዘሎ ነገር I think ከም ዝተረዳእኽዎ ባክቴርያ እዮም ዘለዎ እቶም ባክቴርያ ብሂወቶም ናብ ኣካልና ይኣትዉ ሕጂ እቲ ብዝሒ ባክቴርያ ኣብ ማዓንጣና ዝህሉ የብዝሕዎ እዚ probiotics ተባሂሉ ይፍለጥ probiotics so basically ባክቴርያ ናብ ውሽጢ ማዓናጡና እዮም ዝኣትዉ ብፕሮባዮቲክስ ጌርካ ተእትዎም ማለት እዩ ሕጂ ያ ባክቴርያ ማዓናጡና ብምውሓዶም እዩ ዝመፅእ ዘሎ እዚ ናይ ምምዝባል ዝብል ርድኢት ዘለዎ ሰብ ኣሎ ግን ዶክተር ነመንቸክ እንታይ እዮም ዝብሉ ነቶም ንላዕሊ ደይቦም ዘለው ባክቴርያ ጌርካ ደኣ ክትፈትሖለካ ነቶም ናብ ቀጢን ማዓንጣ ዝደየቡ ባክቴርያ ናብ ቦትኦም ብምምላስ ደኣ ነቲ ሚዛን ክተተዓራርዮ ኣለካ እምበር ብኣፍካ ካልኦት ባክቴርያ ወሲድካ ምናልባት ናቶም ዓሌት ኮይኖም ንዕኦም ዝያዳ ከብዝሕዎም ዝኽእሉ ክኾኑ ይኽእሉ እዮም right ወይ ንዕኦም ክሰግዎም ዘይክእሉ ባክቴርያ ክኾኑ ይኽእሉ እዮም so ኣብቲ ናይ ናብ ንቡር ናይ ምምላስ ናይዞም ባክቴርያታት እዚኣቶም ምምዝባል ኣብ ንቡር ንምምላሱ ተራ ዝበሃል ኣይፃወቱን እዩ ባክቴርያ ብላዕሊ ብኣፍካ ስለ ዘእትኻሉ ኣብ ንቡር ኣብ ከምዚኣ ኩነታት ማለት እዩ እኳ ደኣ መሊሶም ከም ዝበዝሑን ከም ዝሰማምዖምን ክገብርዎም ይኽእሉ እዮም ስለዚ ናይ ባክቴርያ overgrowth ማለት small intestinal bacterial overgrowth ሲቦ ተባሂሉ ይፍለጥ ማለት እዩ እንድሕሪ ኣጋጢሙሎ ኮይኑ ፕሪባዮቲክስ ደኣ ክወስዱ ኣለዎም ኢኒሊን ደኣ ክወስዱ ኣለዎም ነቶም ባክቴርያ ናብ ቦትኦም ክመልሱ እምበር ፕሮባዮቲክስ ብሂወቶም ካልእ ባክቴርያ ከም ተወሳኺ ብኣፍ ክወስዱ የብሎም okay so ta pre and pro ማለት እታ ፕሮ ባክቴርያ በአካሎም ምእታው ማለት እዩ ta prebiotics ግን እታ ሓርጭ ወሲድካ ነቶም ኣብ ቀጢን ማዓንጣ ደይቦም ዘለው ባክቴርያ ኣብ ቦትኦም ከም ዝምለሱ ምግባር ዝገብር እዩ ማለት እዩ ጽቡቅ ገለጻ ግን ምናልባት ከብኸመይ ሰብ ዘሎ ኣብዚ ዶክተር መቸክ ነዚ ንኽታበት ምስ ኦቲዝም ካልኦት ናይ ዕብየት ዝበላትን ዘለዎ ርክብ ብኸመይ ይገልጾ ማለት ነዚ ጉዳይ right okay so completely ሓድሽን ኣገዳስን ኣርእስቲ ክታበት ሕጂ ሄይ ነፍሲ ወከፍ እዝንኸ ከምዚኣ ዶ ጌርኩም ኣለኹም ኣነ ንባዕለይ ክፅሕፈ ወላ ኣብቲ ድጋም ክሰምዐ ካልኣይ ከም ብሓድሽ እዝንኹም ኩልኹም እዝንኹም right ምክንያቱ እታ ዓባይ ሕቶን ኩሉ ሰብ ከዓ ክትምለሰሉ ዝደልያ ሕቶ እያ ናይ ክትባትሲ ምስ ናይ ኦቲዝም ይኹን ካልኦት ናይ ዕብየት ምምዝባላት እንታይ ይርክብ ኣለዎ ትብል very interesting question very interesting question ተዳለወር እሺ ግርም ሓንጎል ናይ ቆልዑ ክዓቢ ከሎ ዝተፈላለዩ መጉዳእትታት የጋጥሙ እዮም ዝተፈላለዩ መጉዳእትታት ከጋጥሙ ከለው ኣብቲ ንቡር ኩነታት ከመይ ይዓቢ ኣብቲ ሓደጋ ከጋጥሙ ከሎ ከዓኒ ከመይ ይዓቢ ዝብል ምናልባት ሼር ክገብረኩም host disabled okay ሼር ከም ዝገብር ኣፍቅደለ ይባ حرك سلام قول له سلام قول له تشمل okay so እንታይ እዩ እቲ ናይ ሓንጎልና ዕብየት ኩሉ ግዜ መጉዳእቲ የጋጥሙ እዩ ክንወድቕ ንኽእል ክንሓዝን ንኽእል ሓዘን ከጋጥመና ይኽእል ዝተፈላለዩ ሽግራት ከጋጥሙና ይኽእሉ
ንቡር ናይ ሓንጎል ዕቤት ክኸውን ከሎ ኣብዚኣ ፀገም ማህረምቲ እንድሕር ጋጢማትካ እታ መጉዳእቲ ብዚኣ ትወርድ እሞ ድሓር ድሕሪ ቁሩብ ግዜ ከዓ ናብዚኣ ትፅግን መጉዳእቲ ክተጋጥማ ከላ ትወርድ ካብኡ ከዓ ትፅግን ትወርድ እንታይ ማለት ሕጂ መጉዳእቲ የጋጥሞ ይፅግን ይሓውን ኣብ ንቡር ይምለስ መጉዳእቲ የጋጥሞ ከምኡ እንዳበለ ይኸይድ ማለት እዩ እንድሕሪ ሓንጎል ናይ ሓንጎል መጉዳእቲ ዕድሚ ምግጣሙ ናይ ባክቴርያ ምምዝባል ኣብ ሓንጎል እንድሕር ኣብ መዓናጡ እንድሕር ኣጋጢሙ ኣሎ ኮይኑ ኣብ መዓነጡ ናይ ባክቴርያ ምብዛሕ ኣብ ገፊሕ መዓንጣ ኣብ ቀጢን መዓንጣ እንድሕር ኣጋጢሙ ኣሎ ኮይኑ ሓንቲ መጉዳእቲ ክተጋጥም ከላ ንኣብነት ቶም ቆልዑ ካብ ዓራት ይወድቁ ንበሎም ኣብ ዓራት ሓደ ቆልዓ እንድሕር ወዲቑ ክልተ ዕፅፊ ይጉዳእ ካብቲ ናይ ባክቴርያ ምምዝባል ዘይብሉ ቆልዓ ሕጂ ክልተ ዕፅፊ ትወርድ ንታሕቲ ራይት ድሓረይ ኣብቲ ሕውየት እቲ ናይ ባክቴርያ ምምዝባል ዘየጋጠሞ ቆልዓ ናብ ንቡር ትምለስ እቲ ናይ ባክቴርያ ምምዝባል ኣጋጢምዎ ዘሎ ቆልዓ ግን ፍርቂ ጥራሕ ይሓዊ ፍርቂ ጥራሕ ይሓዊ ሕጂ ኣይርከበን ካልአይቲ መጉዳእቲ እንድሕር ኣጋጢማቶ ንኣብነት ኣብቲ ገዛ እንድሕር ቅጥቅጥ ኣቢሎሞ እዚ ቆልዓ ዝተሃሪሙሎ እዚ ቆልዓ ዝተሃሪሙሎ እዚ ሕጂ ፍርቂ ይሓዊ ዘሎ እዚ ግን ናብ ንቡር ተመሊሱሎ እዚ ቆልዓ እዚ ምስ ተሃረመ ናይ ሓንጎል መጉዳእቲ ፍርቂ ይወርድ ኣሎ ካብኣ ንሱ ናብ ንቡር ትምለስ እታ ቁስሉ ናብ ንቡር ትምለስ ይሓዊ እዚ ግን ክልተ ዕፅፊ ይኸይድ ኣሎ እንደገና ሕጂ እቲ መጉዳእቱ ብጣዕሚ ወሪዱሎ ማለት እዩ ድሓር ንሱ ክሓዊ ከሎ ሓንቲ ጥራሕ እዩ ዝሓዊ እቲ ሓንቲ ሓዊ እዚ ሓንቲ ሓዊ ግን ክልተ ዕፅፊ ተጎዲኡ ስለ ዝነበረ ኣብዚኣ መፅያ ኣላ ማለት እዩ ካልአይቲ መጉዳእቲ ኣብዚኣ መጉዳእቲ እንድሕር ጋጢማቶ ኣብ መጉዳእቲ እቲኣ ከዓኒ ክትባት ክትከውን ትኽእል ንበሎ ኦኬ ክትባት ኣብዚኣ ተኸቲቡ ንበሎ ኣብዚኣ ክትባት ምስ ተኸተበ ንሱ መጉዳእቱ ታሕቲ ወሪዱሎ ብሲ ናይቲ ሓደ ቆልዓ ከዓኒ ሓንቲ ወሪዳ ኣላ ናይቲ ምምዝባል ዘየጋጠሞ ቆልዓ ራይት እቲ ምምዝባል ዘየጋጠሞ ቆልዓ ሶሙን ድዩ 2-3 መዓልቲ ዲ ገለ ዲ ምስ ደቀሰ ናብ ንቡር ይምለስ ናብ መስመራ ትመፅእ ተሓንጎል ትፀሪ እታ መጉዳእቲ እታ ቁስልቱ ትፀሪ ናይ ዝግን ኣበይ ኣላ ትሕትላ ድሓርያ ቤት ትምህርቲ ይምዝገብ ነቲ ቤት ትምህርቲ ኣይፈትዎን እዩ ማለት ኣብ ቤት ትምህርቲ ይምዝገብ ኣዲኡ ገዲፋቶም ስከደት ይስንብድ ኣደይ ኣይትምለስን እያ ወለደይ መፅኦም ኣይርኢን እዮም ኢሉ ሙሉእ መዓልቲ ክበኪ ፍርቂ መዓልቲ ዲ ሙሉእ መዓልቲ ይበኪ ሽዑኡ መጉዳእቲ ሓንጎሉ ታሕቲ ወሪዱሎ ናይዚ ከዓኒ ሸዓ ኣዲኡ ክሳብ ትኸይድ ገለ ብኺ የብል ቁሩብ ትጉዳእቲ ሓንጎል ድሓር ከዓ ናብ ንቡር ትምለስ ስለዚ ቆልዓ እዚ ኣብ ቤት ትምህርቲ ኣብ ዝጅምረላ ዘሎ መዓልቲ ኣብነታት እየ ዝህብ ዘለኹ እቲ መጉዳእቲ ናቱ ሓንጎሉ ብጣዕሚ ኣዝዩ ውህሉል ብዙሕ መጉዳእቲ ወሪድዎ ኣሎ እቲ ጋፕ ረእዮ ብሲ ያ ኦኬ እቲ ጋፕ እንድሕሪ ናይ ባክቴርያ ዕቤት ኣብ ቀጢን መዓንጣ ምውህላል ኣሎ እንድሕሪ ኮይኑ ውህሉል ሓዊ ዘይክእል መጉዳእቲ ኣብቶም ቆልዑ ኣብ ሓንጎሎም ይፍጠር ማለት እዩ እዚ ክፍጠር ከሎ ከዓኒ ዓይኒ ንዓይኒ ምርኣይ ከቋርፁ ይኽእሉ ናይ ቋንቋ ክእለቶም ክባላሾ ክሓምቁ ይኽእሉ ማሕበራዊ ክእለቶም ክኸውን ይኽእል ክጉዳእ ይኽእል እዚ ናይ ኣድህቦ ነገሮም ክጉዳእ ይኽእል ስለዚ እቲ መጉዳእቲ ኮሚላቲቭ ብሬን ኢንጁሪ ተባሂሉ ማለት እዩ ይጥቀስ መጉዳእቲ ሓንጎል ወይ ከዓ ትሮማ ናይ ሓንጎል ኣብዚ ደረጃ እዚ ይበፅሕ ማለት እዩ ስለዚ ንመጉዳእቲ ናይ ሓንጎል ብከምዚ ጌርና እንድሕር ገሊፅና እያ ብድሕሪት መፅእ ብጣዕሚ ቀላል ነጥብያ ንቆልዑሲ ናይ ብሬን ትሮማ ወይ ናይ ውህሉል መጉዳእቲ ሓንጎልሲ መኣሲ ዘጋጥሞም ኢልና እንድሕሪ ሓቲትና ብማህረምቲ ከጋጥሞም ይኽእል ብሓዘን ከጋጥሞም ይኽእል ቤት ትምህርቲ ምቕያር ከጋጥሞም ይኽእል እቲ ሓንጎልና
ፍቅሪ ኣብ ዝስእንሉ ግዜ ኣብ ገዛ ጭቕጭቕ ኣብ ዝርኢሉ ግዜ ገለመታት ገለ ኩሉ ግዜ ሓንጎልና እንዳተጎድአ እዩ ዝኸይድ ግን ኣብ ንቡር ኩነታት እንዳፀገነ ከዓ ይኸይድ በቃ ባዕሉ ይፅግን ኩሉ ግዜ እንዳፀገነ ይኸይድ ወላ ሓንቲ ፀገም የብሉ ኣብ ናይ ባክቴርያ ምውህላል ዘጋጥመሉ ኣብ ላዕሊ ምድያብ እሞ ዘይንቡር ምርባሕ ኣብ ዘጋጥመሉ ግዜ ግን እቲ ሓንጎል ኣይሓውን ስትራግል ይገብር ብዙሓት ተኣሽሙታት ይገብሩ ሶ ዶክተር ነመንቸክ እንታይ እዮም ዝብሉ ኣብ ንቡር ኩነታት ናይ ባክቴርያ ምምዝባል ኣብ ዘይብሉ ግዜ ክትባት እንድሕር ወሲዶም እቶም ቆልዑ ኣብዚኣ ተወጊኦም ኣሎ ክንዲዚኣ ትኸውን መጉዳእቲ ተጋጥሞም ናብዚኣ ካ ትምለስ ዋላ ክንዲዚኣ ትኸውን ክትጎድኦም ትኽእል ግን ቀስ ኢላ ናብዚኣ ትምለስ ናብ ቦታኣ ትምለስ ትፅግን ኣብ ዘይንቡር ኩነታት ናይ ባክቴርያ ምምዝባል ኣብ ዘለዎ ግዜ ግን ምናልባት ሓንቲ ከምዚኣ ወሪዳ ኣይትምለስን ማለት እዩ ስለዚ ዝተፈላለዩ ዓይነት መጉዳእቲ እቲ ዲግሪናቱ እቲ ዓይነት መጉዳእቱ ዝተፈላለዩ ክኸውን ይኽእል ንሱ ከዓ እንታይ ማለት እየ ንእሽ ዝበለ መጉዳእቲ ንኣብነት ቆልዑ እንተበኺዮም ቤት ትምህርቲ ከይዶም እንተውዒሎም ገዛ እንተቐይርካ ንእሽ ዝበለ መጉዳእቲ ብትሓንጎል ይወርድ እንድሕሪ ትባት ኮይኑ ግን ንገሊኦም ቆልዑ ንገሊኦም ሰባት ንኣብነት ናይ ኮቪድ እንድሕር ወሲድና ገሊኦም ሰባት ፈንቲ ኮይኖም በቃ ኣዝዩ ብርትዖም እቲ ክትባት ኣብ ገዛና ዘለዎ ቆልዑ ከዓ ንዝክር ኢና ምስ ተኽተብካዮም ገሊኦም በቃ ብጣዕሚ ረስኒ ይገብረሎም ይብርትዖም ይድቅሱ ፈንቲ ኮይኑ ገለ በቃ 24 ሰዓት በቃ ይብርትዖም ገለ ትርኢ ኢኻ ገሊኦም ከዓ ምንም ነገር ከይገበረሎም ይሓልፍ ማለት እዩ ሶ እቶም ቆልዑ ዝህብዎ ግብረ መልሲ ነቲ ክትባት ፈላለይ ይኽእል እዩ እንድሕሪ ናይ ባክቴርያ ኣብ ቀጢን መዓንጥ ዕቤት ብብዝሒ ምርባሕ ኣጋጢሙ ከሎ ክትባት ወሲዶም ዝለዓለ ተኽእሎ ኣሎ ብርቱዕ ዝኾነ ናይ ሓንጎል መጉዳእቲ ከጋጥሞም ንሱ ከዓኒ ናብ ኦቲዝም ድዩ ካልእ ድዩ ከመርሕ ማለት እዩ ስለዚ ሕብረተሰብና እታ ክትባት ምስ ወሰደ እታ ከምዚኣ ምስ ኮነ እቲኣ ከምዚኣ ምስ ኮነ ትበሃል ዘረባ ብጣዕሚ ንሰምዓ ኢና ዶክተር ነመንቸክ ከዓኒ ሓቂ እዩ ኢሎምኩም እዮም እሞ ከደኣ እንታይ ክንገብር ኣለና በስመ አብ ወወልድ ወመንፈስ ቅዱስ ብዙሓት ሰባት ሰንቢድኩም ንርኢ ኣለኹ ያ ኣይትሰንብዱ ዶክተር ነመንቸክ ዝብልዋ ዘለው ሓንትን ቀላልን ነገር ንሳ ከዓኒ ንሳ ከዓ እቲ ኣለኹ እንዴ ኣለኻ ሰምዓካ ኣለኹ ሶ እቲ ክትባት ቅድሚ ምውሳዶም ነቲ ኩነታት ናይ ባክቴርያ ኣብ ቀጢን መዓንጥኦም ዘሎ ምክንኻን ሶ እቲ ናይ ነመንቸክ ፕሮቶኮል ቅድሚ ክትባት ምውሳዶም እንድሕሪ ትህቦም ኣለኻ ኮንካ እሞ ባላንስ ጌርካን ኣብ ንቡር እንድሕሪ ኣቐፂልካዮ ነቲ ናይቶም ባክቴርያ ብዝሒ ኣብ ቀጢን መዓንጣ ከይመፅእ እንድሕሪ ተቋፃፂርካዮ ክትባት እንተወሲዶም ወላ ሓንቲ ፀገም የብሉ ዋላ ከምኡ ከይገበርካዮ ፀኒሕካ ትባት ወሲዶም እቲ ኩነታት እንተተፈጢሩ እውን ሽዑ ንሽዑ ተቐላጢፍካ ነቶም ባክቴርያ ናብ ቦትኦም ትመልሶም ነቲ ዝተጎድአ ሓንጎል ከዓኒ በቲ ዘይትውልዕን ዘይተዓሳን ጌርካ ትፅግኖ እዚ እውን ፀገም የብሉ ስለዚ ዶክተር ነመንቸክ ክትባትን ኦቲዝምን ርክብ ኣለዎ ዶ ይብሉ እወ ቆልዑ ክኽተቡ እሞ ኣለዎም ዶ እወ እሞ እንታይ ደኣ እዞም ክብሎም ዝፀናሕኩ ናይ ነመንቸክ ፕሮቶኮል እቶም ኩሎም ክውሰዱ ዘለዎም ብጥንቃቄ ክውሰዱ ኣለዎም
ዋዳ ትመጽሓፍ ምዕራፍ 20 ብፍላይ ማለት እዩ ቅድሚ ጥንሲ ክግበሩ ዘለዎም ነገራት ተጠቂሱሎ ኣብ ግዜ ጥንሲ ኣደ ክትገብሮም ዘለዋ ነገራት ተጠቂሱሎ ድሕሪ ጥንሲ ማለት ኣቆልዑ ምስ ተወለዱ ቅድሚ ክትባትን ድሕሪ ክትባትን ክግበሩ ዘለዎም ነገራት እውን ብግልፂ ተቐሚጡሎ ስለዚ ኩሉ ሰብ ነዚ ከንብቦ በዛ ኣነ ዝህቦ ዘለኹ ቁርፅራፅ ሓበሬታ ዘይኮነስ እቲ ሕዝቶ ናይቲ መፅሓፍ ብምሉእ ኣንቢቡን ተረዲኡን ከተግብሮ ይግባእ ማለት እዩ እምበር ዶክተር ነመንቸክ ክትባት ኣይትውሰዱ ኣይብሉን እየ ዋድኣ ክውሰድ ኣለዎ ምክንያቱ ቀተልቲ ዝኾኑ ካልኦት ኣዝዮም ብዙሓት ሕማማት ከስዕብ ስለ ዝኽእል እቲ ክትገብሮ ዘለካ ጥንቃቐ ዳ ክትገብር ኣለካ እምበር ሙሉእ ብምሉእ ክትባት ክተርፍ የብሉን የመዝግኑ ምናልባት ፋሕፋሕ ክተብሎ ትኽእል ቁሩብ ዕብይ ክሳብ ዝብሉ ክትፅበ ትኽእል እቲ ናይ ባክቴርያ ዕብየት ከምዘየሎ ክተረጋግፅ ቁሩብ ክትፅበ ትኽእል ገለ እዞም ኩሎም ነገራት እዚኣቶም ከከም ሽጣራኻ ክትገብሮ ዘለካ ነገራት ኣሎ እቲ መፅሓፍ ብፍላይ ብዕምቆት ምስ ተረዳእኻዮ ናትካ ገምጋም ኣለካ ነብሲ ወከፍ ሰብ ይወስዶ ናቱ ስጉምቲ ኣለዎ እዚ ንዝንግበሩ ምናልባት ዶክተር ነመንቸክ እውን ዘይክብለካ ይኽእል ምክንያቱ ኮሬክት ብዝኾነ መንገዲ ከቐምጦ እዩ ኣነ እውን ንዝኾነ ይኹን ሰብ ኣድቫይስ ክህብ ኣይክእልን እየ ኤግዛክትሊ ትብኡ ተፃሒፉ ዝዛረብ ዘለኹ ማለት እዩ ግን ንዕኡ እንድሕሪ ኣንቢብካ ተረዲእካዮ ትገብሮ ዘለካ ስጉምቲ ኣይጠፋብካን ኣብዚ ከም ዝኽብለፅ ምናልባት ኣብ መፅሓፍ ገሊፆ ክኸውን ክኽእል እዩ ነቶም ዘይንበብናዮ ከነንብቦ ማንታን ኣብ መንጎ ኣቋሪፅካ ክጅምሮ ገለ ትኽእል ዶ ገለ ቁሩብ ክትሳሒፍ ነይሩ ዶ ከመይ ማለት ኣብቲ ይከኣል እዩ ወልሕን ፀገም የብሉ ማለተይሲ እንድሕሪ እቶም ቆልዑ ከምኡ ከም ዘለዎም ፈሊጥካ እሞ ኣረጋጊፅካ ለውጢ ኣምፂልካ ብዝተኻእለ መጠን ንኩሉ ግዜ ዋላ ንኣብነሲ ከምኡ ፍዝዝ ኢሎም ነይሮም ንበሎ ፕሮፔኒክ ኣሲድ ናብ ሓንጎል ደይቡ ናይ ምፍዛዝ ምልክታት ርኢኻ እሽኽ ዘይብሉኻ ዘይሕቆፉኻ ገለ ምሻሎቲ ናትካ ህላወ ዘይፈልጡ ንበይኖም ዝፃወቱ ገለ ክኾኑካ ይኽእሉ እዮም ከምኡ ዓይነት ምልክታት እንድሕሪ ርኢኻ እሞ እቲ ናይ ነመንቸክ ፕሮቶኮል ጀሚርካሎም በቃ ውልዕ ኢሎም ከዓ መፅኦም በቃ ዝፃወቱ ዝርኢኻ ፍሽኽ ዝብሉካ ዝሕቆፉኻ ገለ እንተተቐይሮም ሕጂ መብዛሕትኡ ሰብ እንታይ እዩ በቃ እቲ ዝነበሮ ገዲፍዎ ስለዚ ክገድፍዎ ይመርፁ ማለት እዩ ሓደ እቲ ዲሲፕሊን የድልዮ እዩ ግዜ ተኸታቲልካ ክትቦም ገለ ካልኣይ ብዙሕ ሰብ ከምዚ ወደይሲ ከምዚ ዓይነት ኩነት ኣለዎ ገለ ክብል ኣይደልን ስለዚ በቃ ዘይክህሉ ዘይክኸውን ይደሊ ሳልሳይ እውን ቁጠባ እውን ቀሊል ነገር ኣይኮነን ኢለ ይሓስብ ይግምት ስለዚ በዞም ኩሎም ምክንያታት እዚኣቶም እቲ ሰብ ካብኡ ክወፅእ ይደሊ ብዝተፈላለዩ ምክንያታት ግን ዶክተር ነመንቸክ እንታይ እዮም ዝብሉ ብዝተኸኣለ መጠን እንተዘይተቋረፀ ይሓይሽ ምክንያቱ ሓንሳብ ዝለመዱ ባክቴርያ ንላዕሊ ምድያብ ዝለመዱ ባክቴርያስ ኤክስፔሪንስ ኣለዎም ማለት ይኽድዩ ቀፃሊ ስለዚ ኤክስፔሪንስ ኣለዎም እታ መንገዲ ፈሊጦም እዮም ማለት እዩ ስለዚ ብዝተኸኣለ መጠን ለውጢ ርኢ ምሰበልካ ግድፍ ምባሉ ኣይምረፅን ኩሉ ግዜ እንተተወሰደ ይምረፅ ማለት እዩ ማለት ዝሕቶ ንምንታይ ሓይተካ ምክንያት ወላ ዓበይቲ መድሓኒት ዘይቅፅሉ ሰባት ኣለዉ ረዲኻኒ ወስዶሞ ሓንሳብ በቃ ሃይገዲፍን ኢሎም ስለዝገድፍዎ ኣብ ቆልዑትኩም ንኸይድገም እዩ ዝሕቶ ሓይተ ነነ ፅብቕቲ ነጥቢያ ብድሕሪኡ ኣብኣ እውን ብቐዳማይ ቀይሰያ ነይርአ ግን ከዓ ሕጂ እውን እንተጠቐስክዋ ሕማቕ ኣይኮነን እቲ ናይ ነመንቸክ ፕሮቶኮል ቅድሚ ምጅማርካ መብዛሕትኡ ግዜ ብፍላይ እቶም ፕሮፔኒክ ኣሲድ ዝሰዱ ባክቴርያ እንድሕር ጋጢሞም ንቆልዑ ይፈዙ እዮም እጂ እቲ ንመሰሎም ምዝራብ ምጥባቕ ገለ ኩሉ ነገር ብኣግረሲቭ ዝኾነ መንገዲ ብመጠኑ ነይሩ ክኸውን ይኽእል እዩ ድሓር እቲ ፕሮቶኮል ምስ ጀመርዎ ኣዌክን ስቴጅ ዝበሃል ኣሎ ከምዚ ናይ ምብርባር መድረክ ኣሎ ሕጂ እቲ ክበራበሩ ከለዉ ሓደ ናይ ባህሪ ለውጢ የርእዩ እዮም ካልኣይ ከዓኒ ከምዚ ገሊኦም ናይ ውፃኣት ወይ ናይ ፈሲ ወይ ናይ ገለ ሳዕቤንሲ ገለ ዝረኣዩ ነገራት ክህልው ይኽእሉ እዮም ንስወስዶ ከለዉ ማለት እዩ ሕጂ ብፍላይ
تي فزيزوم نيروم نمثلهم زي طابقو زنبرو እቲ ነገር ምስ ከደሎም ዝገብርዎን ግቡኦምን ግዴታኦምን ዘይፈልጡ ይኾኑ ሰብ ብጣዕሚ ይውዕዩን ብጣዕሚ ጠለብ ዲማንዲንግ ይኾኑ ከምኡውን ብጣዕሚ ዋላ ተጓነፅቲ ገለ ክኾኑ ይኽእሉ እዮም መገለሲ ናይ ባህሪ ለውጢ ትሪእየሎም ኣክቲቭ ይኾኑ መሊሶም ሕጂ ብዙሓት ሰባት ንሱ ይብርትዖም ነታ ሓፃር መድረክ ምስጋር ትብርትዖም የቋርፅዋ ቤት ትምህርቲ ውዒ ኢሎምና ሓፀርቲ ግዜአን ሽዑ ንኣብነት ሓንቲ ኣብዚ ከባቢ ትነብር ሰብ ንዝተወሰነ ግዜ ኣቋሪፃቶ ክልተ ሰሙን ሰለስተ ሰሙን ኣቋሪፃቶ ሽዑ ተመሊሳት ድሓር ግን ከይቋረፀት ቀፂላ ማለት እዩ ሕጂ ዶክተር ነመንቸክ ዋላ እንድሕሪ በቃ ማራ በርቲዑ እቲ ቤት ትምህርቲ ዋላ እንድሕሪ ኣሸጊርኩም ወይ ገለ ምሻሎ በቃ ምኽኣል ተሲኢንኩሞ ንዝተወሰነ ግዜ ዕረፍቲ ውስድ ኣቢልኩም ትምለሱ it's okay ولا حنت حما ኣይኮነን ምክንያቱ ከም አንቲባዮቲክ ጌርና እንርአዮ እዚ አንቲባዮቲክ ዝበሃል መድሃኒት ከይተቋርፁ ይኽትበሃል ኣይኮነን ተጀሚርካ ክትጉዳእ ኣለካ እዚ ግን መግቢ እዩ ማለት አይሲ መግቢ እዩ ክሰርሓልካ ይፀንሕ እንተቋሪፅካዮ ከዓኒ ምናልባት እቲ ስሩሑ ቁሩብ ከቋርፅ ይኽእል ተመሊስካ እንድሕር ጀሚርካ ከዓኒ ናብቲ ንቡር ትመፅእ ኣለኻ ማለት እዩ however ዝነውሐ ግዜ ዝወሰድካ ንኣብነት ገሊኦም ሰባት ኣለዉ ሕጂ ኢኒሊን ጀሚረ ነይረ ይብሉኻ ትጀሚሮሞ ዝነበሩ ኢኒሊን ካልእ ፍርያት እዩ እቲ ዘይሰርሕ ወይ ዘይሰርሕ ዓቐን ዘይተዓሳ ይብሉኻ ትጀሚሮሞ ዝነበሩ ዘይተዓሳ ወይ እቲ ዘይግቡእ ዓቐን ክኸውን ይኽእል ወይ ከዓኒ ካብ ካልእ ካብ እንዳዱ ዝኾነ ድኳን ፋርማሲ ከይዶም ዘምፅኦ ክኸውን ይኽእል እቲ ዘይተዓሳ and then ንሱ ከዓኒ ዶክተር ነመንቸክ ኣይኹነን and then olive oil ብጣዕሚ ገሊኦም ከዓኒ ናይ ግሪኽ ይፅቡቕ ኢሎሞ ካብ ግሪኽ ኢና ነምፃሉ ወድና ገለ ዝበሉኒ ስድራ ቤት ነይሮም ኖ ኦሊቭ ኦይል ኣብ ግሪኽ ክበቁል ይኽእል ኣብ ስፔን ክበቁል ይኽእል እዩ ገለ በዓል ፈልጥ ግን እቲ ብቕዓት ኣብቲ ፕሮሰስ ምግባሩ ዘሎ ብቕዓት እዩ ተዓቂኑ ተፈቲኑ ዝወፀ ድዩ ኣይኮነን እዩ ስለዚ ከምኡታት ካብ ዝተፈላለየ ክትጅምር ትኽእል ኢኻ ንሱ ኩሉ ኣነ ብዜሮ ርብሕዎ እየ ዝብል ዜሮ ርብሕዎ በቃ ሓድሽ ተመክሮ እዩ ከም ሓድሽ ሕጂ በታ ዶክተር ነመንቸክ ዝብልወን ዝተፈላለያዊ ፍርያታት ኣለዋ ተንሰን ዝብልወን ፍርያታት ንሳተን ምጥቃም እታ ዝበለፀት እያ ማለት እዩ ምናልባት ብቐዳማይ ኣብተን ፍርያታት ብዙሕ ሕቶት መፅእ ነይራ ትስእሊ ንፁር ኣይነበረን እስኪ ስእሊ ርኤና ገለ ዝብላ ነጥብታት ይርኢ ነይሮሞኒ ንሳተን ቁሩብ ትንክፍ ከብለን ደስ ይብለኒ ማለት እዩ ፅቡቅ እተን ኣበይ ኣለዋ ኣብዚኣ እዚአን ብቐዳማይ ይጠቕሰን ነይረ ግን ተንስእሊ ኣይረኣያን ኣለዋ ገለ ካልኣይ ከዓኒ እቲ ኤኒሊን ገሊኡሎ ብሉ ዝብል ነመንቸክ ብሉ ዝብል እዚኣ ሓንቲ ሕብርላ ካልእ ከዓ ነመንቸክ ብሉ ትብል ኣላ ማለት እዩ ስለዚ ኣብኣ ሰባት ከይጋገዩ ደስ ይብለኒ እዚኣ ከዓኒ ሓንቲ ፕሮዳክት ማለት እዩ ሶ እቶም ካብ ኣሜሪካ ወይ ካብ ኣሜሪካ ትእዝዙ ካብ ናይ ዶክተር ነመንቸክ ፕሮቶኮል ካብታ ናቱ ዌብሳይት ትእዝዙ እንድሕር ኮንኩም እተን ፍርያት ነዚአን ዝመስላ ኦኬ እታ ዘይቲ ከምዚኣ ትመስል ነመንቸክ ጎልድ ኦሊዮ ኦርጋኒክ ኤክስትራ ቨርጅን ኦሊቭ ኦይል እያ ትብል ኦኬ ሶ እዚኣ እታ ዘይቲ ኣውሊዓ እዚኣ እታ ዘይቲ ዓሰያ እዚኣ ከዓኒ እታ ኢኒሊን እያ ሕጂ እዚኣ ኢኒሊን ብሉ ናይ ዶክተር ነመንቸክ ፕሮዳክት እንድሕር ኮይነን እዚአን ዝገዝኡ ማለት እዩ ሶ ብዙሓት ሰባት እዚአን መምህር ኣይጠቐሰንን ነይሩ ኣነ ኣብቲ ዌብሳይት ኣለኩም ኢለ ነብታ ዌብሳይት ኣርእያ ስለ ዝነበርኩ ብከምዚ ኣብ ስእሊ ጌራ ኣይገለፅኩዋን ግን እታ ኣብ ናይ ዶክተር ነመንቸክ ፕሮቶኮል ኣብ ነመንቸክ ፕሮቶኮል ዶት ኮም ትረኽብዋ እዚኣ ማለት እዩ እዛ ብድሕሪት ዘላ እታ መፅሓፍ በዓላ እያ እታ መፅሓፍ በዓላ ብዘይ መፅሓፍ ክትገዝኡ ትኽእሉ ኢኹም ወይ ከዓ እዚኣ ብእንግሊሽ ዘላ እዚኣ ብሓባር ክትገዝኦን ትኽእሉ ኢኹም ማለት እዩ ሶ ንበይኑ ክትገዝእዎ ከለኹም እዚ ዘይቲ ዓሳ
زي نورديك ناتشورالز التيميت اوميجا 2840 ملغرام تبل الله مالتي سو زيا بتعمي اقداسيتها سبنا كفلت مالتي رايت زيا تحبري ناي نورديك ناتشورالز كتكون كالواتها فريات التيميت اوميجا مودعتها زي يقولوا بتي امازون دي اب ايباي دي بكال دي ترخبوا تخوليهم جن تفريات زياتا نورديك ناتشورالز التيميت اوميجا تون عقنو ابت مصحف زلو ببعد مسل زبالاله نعو اوف كورس تاشمو اي قبركم ني مالتي قال اتا كاليفورنيا جولد اوليف اويل تبل اندحري ابتم وكلتي ناي دكتور نمنشك اتيهم ازيوميكم ترخبو كاليفورنيا جولد اوليف اويل ابنت ابتا ناتشورال نسدوتي كتبل ازي ازلا كال سالونا لاتا بزي اون كتريوات خوليهم سازي ازي انين تن برودكت I think ازبت حدا قصو تبت حدا قصو يمثلني so ازيا هلتكم ازيا يكم تريو كل جزي زا وصل زلاتا ارما مالتي تغالب بقدام اينتهم نا يوكي زلهم اتيا اب اسدات رخبوا زيت زبالكوهم ازيا مازولا اوكي زي مازولا خاني اب اسدا الله كاب اسدا تغزوات خوليكم قال اشماتون طيسه سلازنبركو ابقول له مالتي سزي زين بقداماي نصوراي نبران تبل كومنت تصحف ري يا نيره زين زي اب بزقاطام زي انكفابيله خلف دس يبلني قني لاي امحوي كبرت حبرنا تسمحونا كمتي زغلطنا اذا كان اي كفال سلازخونه كانوا كمتي زحالف انو احنا نقول سيكونا معناتو زبزح حفص قدام كفال جالس كي تسمحونا حجون صبوا قال جالس كي لها تجيزون درجة خيدي نوح كذا كم مدانا جنت تسمحونا من موسخة مبرهين انك تودي اللي معها كتلقى so I think كل سب زحت حتون تدقاقامي تمزح حتو إذا زي ناي برودكتات زي كابيك نجزء نخيل زبل حتوي كل جزء زمزح نسخاني ناي أمريكا كاب أمريكا نخد جزء زي ناي نمنشك protocol.co.com لكم من دحراتكم أبو خاني international distributors زبلالو ليست أقولو ناي UK نابنت ندحر كوينو naturalness.uk زبلالو أبو خاني ناتهم ويب سايت ناتهم تلفون كله ديتيل أواتي سلزلو كابوخت وستو تغوليهم أبول عند خوينا مزكافافلون كالا كفافلتلو كابوهم كتغزو تغوليهم نامولو أوروبا ولا نبع إسرائيل سلزي I think أب عند حري تآتيا بغللو كترخبو تغوليهم مالتي زياتا تدقاقامي حتى عليتي قد محجز سددنا يو كلاتنا نناتنا أبركتو زقبرنا له بتقدامي تمزحف مسرتنا دكتور نمنشك اتناي إني لين عقن حساب تسرح لكم سفتنو استفالا لي عقن فتني أتبحل نيرا بتقدامي تمزحف بزحات سبات كاني أب مرخب بزحان وطيوم اتعقن حساب تسرح لكم كمزي عسرت مفتح اللواخم موني حساب حنت مفتح تخفت لكم سي كلنا مفتح فتنو وانز عينوتي أنيرات زربا مالتي معناته تعقنس كابتا زنا أسد جمير كاس كتاب زعبيت تخيد ندفتن كان تخيد مالتي الجيجن دقاقيمة كبلا زدلي تعقن أبزا خلقيت مزحفنا دكتور نمنشك بتازنا أسد مانكا نناي إني لين يزول زلخو بتازنا أسد مانكا حادة قبل علي شموان تمالتي زي مالت كأني 0.6 ml مالتي so 0.6 ml يتعقن كل جزء خاني عدميهم نايتهم قول بزي قدس كل سب حنت عينت عقني وسد نسات رح so كلاتنا نزيئة بدعمي تتنكرنا كنخنا لنا إلا بو مالتي تحريات متسنت بي كابي كنجز أنخل تبل حتوت متزيا سازي ناي إرترا ويب سايتات
6-7 ዌብ ሳይታት ኣለዋ ሰማያት.com ዮናታን.se bookshop.com ናይ ኖርዌይ ኣዝማሪኖ ሾፕ ገለ ነን ኣስመራ ሾፕ ቡክሾፕ ብዙሓት ኣለዉ ኣብቲ ናተይ ዌብሳይት ፌስቡክ ሼር ይገብሮም ስለዚ እታ መፅሓፍ ክገዝኡ ንዝደልዩ ከዓኒ ኣብኣ ክረኽብዋ ይኽእል እዮም ማለት እዩ እዚኣ እታ ኣዝያ ኣገዳሲት ነገር ክብላ ዝደሊ ማለት እዩ ካልእ ዶክተር ነመንቸክ ናይዚ ትውልድ እዚ ህያብ እዮም ብዙሕ ሰብ ነቲ ናቶም ፕሮዳክት ዝተጠቀመ ህያብ ናይዚ ጀነሬሽን ኢሎም እዮም ዝሓስብዎም ስለዚ ከም ሰባት ሓንቲ መፅሓፍ 20 ፓውንድ ቢሎም እዮም ዝሸጥዋ እታ ናተይ ብትግርኛ እውን 20 ፓውንድ ቢልያ ትሽየጥ ብዙሕ ክቡር ኣይኮነን 20 ፓውንድ ነቲ መፅሓፍ ኣንቢብካ ተረዲእካ ብቤላ ቤለው ዝኸይድ ቁርፅራፅ ሓበሬታ ዘይኮነስ ናይ ብሓቂ ባዕልኩም ተረዲእኩም ክትገብርዎ ኩሉ ነገር ትገብርዎ ባዕልኩም ተረዲእኩም ክትገብርዎ ንኩልኻትኩም ከተንብቡ ይላብወኩም ምክንያቱ ኣብዚ እዋን እዚ ዘለዓለ ዘርከበ ኩሉ ሰብ መምህር ክኸውን እዩ ዝፍትን ይዝከረኒ ብዝናይ ኮሮና ግዜ ዝነበረሉ ሲ ርብዒ ኣፕል ክንድዚ ፃዕዳ ሽጉርቲ ክንድዚ ገለ ጌርኩምስ ፈውስ ኮሮና ገለ ኢሎምስ በቃ ይሰዱልና ነይሮም ይመፀና ነይሩ ማለት እዩ ወኣነ ሓንቲ ሰብ ምሰደደትለይሲ ናይ ብሓቂ ዲኸ ኣሚን ክሉ ሰዲድ ክለይ ኢለያ ምሻሉ ብጣዕሚ በቃ ሕዚኑኒ ሶ ቤላ ቤለው ዘረባ መወዳእታ ዘይብሉ እዩ ኣብዚ ሕብረተሰብ ኣትዩ ብዛዕባ እቲ ዝምስኪን ህዝቢ ከዓኒ ካብቶም ንኣብነት ማርኬቲንግ ድዩ ገለ ድዩ ብብዙሕ ነገር ተዳሂሉ ዘሎ ሕብረተሰብ እዩ ከም ሕብረተሰብ ግን ከዓ ነዛ ናይ ኦቲዝም ከዓኒ ብዙሕ ሰብ ማኒፕሌት ክገብራ ስለ ዝኽእል ኣነ እንታይ እየ ዝብል ናይ ዶክተር ነመንቸክ ጥራሕ ዘይኮነ ካልኦት መፅሓፍቲ እውን ብብዝሒ እንዳንበብኩም ትርድእዎ ተረዲእኩም ሽዑኡ ባዕልኩም ውሳነ ትውስኑ ዝኾነ ይኹንስ ኣነ ነዚ ስራሕ እዚ ቀንዲ ካብ ዘስራሐኒ ነገር ብዙሓት ሰባት ብሕማቕ መንገዲ ይምዝምዝዎ ስለ ዝረኣኹ ብዙሕ ሰብ ከዓኒ ይዳናገር ስለ ዝረኣኹ ነቲ ምድንጋርን ምዝመዛን ጠጠው ንምባልን ንምብዳህን ስለዚ ንስኻትኩም ከዓኒ ከም ሰማዕቲ ጃምኩም ክተበርክቱ ኣንቢብኩም ተረዲእኩም ዝኾነ ይኹን ነገር ትገብርዎ ካብ ርድኢትኩም ዝተበገሰ ካልእ ሰብ ተረዲእዎ ገይርዎ ዘይኮነሲ ኣነ ተረዲኡኒ ይገብሮ ኣለኹ ኢልና ክንገብር ኣለና ማለት እዩ ተስፎም ስለ ዝተረድኦ ትገብርዎ ይብልኩም ኣርዓዶም ስለ ዝተረድኦ ትገብርዎ ይብልኩም ተተንኪኤል ስለ ዝተረድኣ ትገብርዎ ይብልኩም እንታይ ደኣ ንስኻ ንስኺ ባዕልኩም ኣንቢብኩም ተረዲእኩም ፈሊጥኩም ውሳነ ባዕልኩም ትውስኑ ሶ ሓደ ካብቲ ንቃለሶ ዘለና ቃልሲ እዚ ሚስ ኢንፎርሜሽን ኣብ ሶሳይቲ ዘሎ ጉጉይ ሓበሬታ ኣብ ሕብረተሰብ ኣትየሎ ንዕኡ ከዓኒ ባዕልና ጥራሕና ነውፅኦ ሓላፍነት ወሲድና ማለት እዩ ሶ እዚ ጉጉይ ሓበሬታ ንህዝቢ በዝኸደ ምንም ንእሽተይ ዘንበበ መምህር ይኸውን ንእሽተይ ኣብ ገለ ቦታ ዝሰርሐ ዋላ ኣብቲ ናይ ኦቲስቲክ ዝኾኑ ቆልዑ ዝውዕልዎ ቤት ትምህርቲ ፅሬት ዝሰርሕ ሰብ ይሽዑ ተመሊሱ መፂ መምህር ዝኾነልካ ማተይ ብጣዕሚ ኣዝዩ ሓደገኛ ግዜ ኢና ዘለና ኣብቲ ሚስ ኢንፎርሜሽን ማለት እየ ሶ ሰብ ሚቑ ከንብብን ክርዳእን ተረዲእኻ ስጉምታ ትወስድ በዚ ኣጋጣሚ እዚ ክላቦ ይደሊ ክብረት ሃበልና መምህር ተስፎም ሓውና እዚ ዝሃብካና ፅቡቕ ሓበሬታ ቁኑዕን ኣገዳሲ ሓበሬታን ብሽም ማህፀን ብሽም ተዓዘብትን በዚ ኣጋጣሚ ክነስግነካ ደሊ ከምኡ እውን ተዓዘብቲ ሰናይ ምክታል ግበረልኩም ብዙሕ ሓበሬታ ኣገዳሲ ስለ ዝኾነ ደጊምኩም ደጋጊምኩም ነዚ መደብ ካልኣይ ግዜ ቀዳማይ ክፋል ካልኣይ ክፋል ክሰምዑ ፈትኑ ከምኡ እውን ከምቲ መምህር ተስፎም ዝገለፆ መፅሓፍቲ ካብ ኩሉ ዓለም ክትረኽቡ ትኽእሉ ኢኹም ሰናይ ንባብ ሰላም ቅነ ኣብ ሰላም መንገዲ ካብ ካልኣይ ግዜ ኣብ ካልእ መደብ ይረኽበና يغنيلي كبرتي هابلي أمان حوي نزي مدرخ زي نزل عدل زي زهابكمني قبل بي إذا مسكنكم أبقى تسالي متى قال عدلك أخوها هابني تسفى يقبر بسلامي الرخبنا
ክቡራት ተዓዘብቲ ብጣዕሚ እየ ዘመስግነኩም ዝፈትወኩም ኣብ ቀፃሊ ከዓ ብሰላም ክንራኸብ ተስፋ ይገብር።